ሰላም፣ ሰላም፣ ሰላም። እዚ መደብ ትምህርቲ ቋንቋ እንግሊዝ ንተዛረብቲ ትግርኛ እዩ። ሎሚ ራይቲንግ ኣብ ዝብል ንጀመርቲ ክንሰርሕ ኢና። ራይቲንግ ብዙሕ ግዜ ሰብ ምስ ካልእ ስኪልስ የጋግዮ እዩ። ራይቲንግ ስኪል ወይ ናይ ምጽሓፍ ክእለት ዝበሃል ቀለም ወይ ፒሮ ተጠቒምካ ፊደላት ወይ ቋንቋ ኣብ ወረቐት ተስፍር ምኽኣል ኣይኮነን። ሓደ ጽሑፍ እንተ ደኣ ኣብ ሰሌዳ ኣሎ እሞ፣ ካብቲ ሰሌዳ እንዳረኣና ከም ስእሊ ናብ ወረቐት ነስፍሮ ተሊና፣ that's not writing skill። ሓደ ካልእ ሰብ የንብበልና ተልዩ እሞ፣ ዘዘንበቦ እንድሕር ኣብ ወረቐት ነስፍር ኣለና፣ that's not writing skill። ኦኬ? እቲ ቀዳማይ ኮፒንግ እዩ፣ ካብ ሰሌዳ። እቲ ካልኣይ ዲክቴሽን እዩ። ራይቲንግ ስኪል ዝበሃል ሓሳብና ብናትና መገዲ፣ ብናትና ሰራዓ ቃላት ሰሪዕና፣ ኦርጋናይዝ ጌርና ኣብ ወረቐት ከነስፍር ምኽኣል ማለት እዩ። ንሓደ ሰብ ብኣካል ክንረኽቦ ከለና ብቓላት፣ ብቋንቋ፣ ብዘረባ ክንብሎ ዘለና ነገር ንብሎ። ርሑቕ ተሊ ወይ ንብዙሕ ሰብ ብጽሑፍ ኣብ ጋዜጣ ክንዛረብ ተሊና ኸዓ ብጽሑፍ ንዛረብ። ስለዚ ሓሳብና ኣብ ወረቐት ምስፋር እዩ፣ ባዕልና ብናትና መገዲ። እንተ ደኣ ካልእ ሰብ ዝጸሓፎ ከም ዘለዎ ከም ስእሊ እንዳረኣና ንቐድሖ ኣለና፣ that's not writing skill። ስለዚ ራይቲንግ ስኪል ሎማዓንቲ ንዛረበሉ ከመይ ኢልና ሓሳብና ኦርጋናይዝ ጌርና ብዝቐለለ መገዲ ካልእ ሰብ ክርድኦ ብዝኽእል መገዲ ኣብ ወረቐት ነስፍር። ነዚ ኢና ንርኢ። መጀመርያ ግን ሳብስክራይብ ግበሩ፣ ላይክ ኤንድ ሼር፣ ኮመንትስ ከኣ ኣዝዩ ኣገዳሲ እዩ። ሕጂ ናይ ሕጂ ኮመንትስ ኣዝዩ እንዳበዝሐ መጽእ ስለ ዘሎ፣ ኣብ ምንታይ ዓይነት ቪድዮ ወይ ኣብ ምንታይ ዓይነት ክፋል ናይ ቋንቋ ክምህር ከም ዘለኒ፣ እንታይ ክምህር ከም ደልዩኒ ብዙሓት ሰባት ብዝህቡኒ ኣይድያስ መሰረት ኣዝዩ ነዊሕ ዝርዝር ናይ ክሰርሖ ዘለኒ ቪድዮ ስለ ዘሎ፣ እዚ ኸዓ በብክልተ ብሰሙን ስለ ዘይከኣል፣ ኣብ ክንዲ ክልተ ግዜ ሰለስተ ግዜ ብሰሙን ጌርና ክንሰርሕ ጀሚርና ኣብዚ ቀረባ ግዜ። ንሕጂ ግን ራይቲንግ ስኪልስ። You can use simple short sentence in writing. ኣብ ገለ እዋን ናይ ራይቲንግ ክእለት ወይ ከዓ ናይ ራይቲንግ ስኪል በቲ ትጥቀመሉ ብርቱዕ ቃላት፣ ዓበይቲ ቃላት፣ ቦምባስቲክ ወርድስ ዝብሎም፣ ብኡ ዝግለጽ ይመስል ነይሩ። ሕጂ ግን ብሉጽ ጸሓፊ ዝበሃል፣ ክኢላ ጸሓፊ ዝበሃል ዝቐለለ ሰንተንስ፣ ዝቐለለ ቃላት ክጥቀም ዝኽእል እዩ። ብቐሊል፣ ብሲምፕል ሾርት ሰንተንስ ጌርካ ሓሳብካ ክትገልጽ ምኽኣል ማለት ንዝበዝሐ ሰብ ከም ዝበጽሖ ክትገብር ምኽኣል ማለት እዩ። ኣዝዩ ብርቱዕ ቋንቋ ክትጥቀም ከለኻ ክርዳእካ ዝኽእል ዝወሓደ ኸውን። እቲ ጽሕፈትካ እንዳቐለለ ከይድ ከሎ፣ እቲ ክርዳእካ ዝኽእል ኣንባቢኻ ዝኽእል ከዓ እንዳበዝሐ ከይድ። ስለዚ ሲምፕል ሰንተንስ ጥራሕ ጀመርቲ ስለ ዝኾንና ዘይኮነ፣ ዋላ ነቶም ዓበይቲ ጸሓፍቲ ዝበሃሉ ኣብ ጋዜጣን መጻሕፍትን ኣጸሓሕፍኦም ዝቐለለ፣ ብዝወሓደ ቃላት ብዝሓጸረ ሰንተንስ እንተተገሊጹ ብሉጻት ጸሓፍቲ ይበሃሉ። ስለዚ ጀመርቲ ስለ ዝኾንና ጥራሕ ኣይኮነን። ንኹሉ ሲምፕል ሾርት ሰንተንስ፣ ሲምፕል ወርድስ ምጥቃም ኣዝዩ ዓቢ ብልጫ ኣለዎ። ምክንያቱ ክትጽሕፍ ከለኻ ካልእ ሰብ ንኸንብቦ ኢኻ ትጽሕፍ። እቲ ካልእ ከንብቦ ዘለዎ ሰብ ገሊኡ ብርቱዕ ቃላት ክርዳእ ይኽእል እዩ፣ ገሊኡ ኣይክእልን እዩ። እንዳቐለለ ከይድ ከሎ ትጽሕፎ ነገር ዝበዝሐ ሰብ ክርድኦ ይኽእል ማለት እዩ። ኦኬ፣ ስለዚ what is writing ኢልና ክንጅምር ኢና። Writing is putting your ideas down on paper። ሓሳብካ ካልእ ሰብ ብዝርድኦ መገዲ ኣብ ወረቐት ምስፋር ማለት እዩ። You can use simple short sentence። እዚ ኸዓ ሓጺርን ቀሊልን ቃላትን ሙሉእ ሓሳብ ምጥቃም ንዝበዝሐ ሰብ ምብጻሕ ማለት እዩ። If the reader understand it, that's it። እቲ ዝጸሓፍካዮ ከምቲ ንስኻ ክትብሎ ዝደለኻ ገይሩ እንተ እቲ ኣንባቢ ተረዲእዎ፣ that's it። እሱ እዩ እቲ ጉድ ራይቲንግ ዝበሃል። ብርትዐ ናይ ቃላት፣ ኮምፕሌክሲቲ ናይ ሰንተንስስ ኣይኮነን። ዝቐለለ ዝበለጸ። እሳ እያ እታ ሜይን ኮንሰፕት። On this base ሕጂ እንታይ ክንገብር ንኽእል? ብኸመይ ንጅምር? ከም ጀመርቲ ማለት እዩ። What is important in writing እንተልና፣ what is important in writing? ኣብ ጽሕፈት ወይ ኣብ ናይ ራይቲንግ ስኪል ኣገዳሲ ነገር እንታይ እዩ? ቃላት ክንጽሕፍ ተኾይንና ከም ጀመርቲ፣ ከም ቀዳማይ ክፍሊ ወይ ከም ካልኣይ ክፍሊ ኣብ ዘሎ ደረጃ፣ that's another issue። ራይቲንግ ግን ሓሳብና ኣብ ወረቐት ኣስፊርና ንኻልእ ሰብ መልእኽትና ነተሓልፍ እንተኾይኑ፣ the most important thing is a sentence። ሰንተንስ ምርዳእ እዩ። ሰንተንስ ንጹር ብዝኾነ መገዲ፣ ሰብ ከንብባ ክርዳእን ብዝኽእል መገዲ ሰንተንስ ምጽሓፍ ጀሚርና፣ sentence plus sentence plus sentence plus sentence፣ ሰንተንስ ተደሚሩ ፓራግራፍ ይገብር፣ ፓራግራፍ ተደሚሩ መጽሓፍ ይገብር፣ ኤሰይ ይገብር። ስለዚ ክሊር፣ ንጹር ዝኾነ ሰንተንስ ምርዳእ እዩ። ስለዚ learning the sentence is the most important thing ንብል ኣለና ማለት እዩ። Understanding a sentence is very important. What is a sentence? ሰንተንስ እንታይ እዩ? Group of words ብእንግሊሽ ክንገልጾ ከለና፣ it's a group of words that make sense, that make meaning. ሓደ መልእኽቲ፣ ሓደ ኣይድያ ዘተሓልፍ group of words እዩ። ሓደ ብሓደ ክንሪና ንሱ። Look at the following sentence, for example. ኣብዚ ሓደ ሓደ ሰንተንስ ኣዳልየ ኣለኹ ክንሪኦም ዘለና። ትሽዓተ ሰንተንስ ብዝተኻእለ መጠን ሲምፕል ዝበሃሉ፣ ዝኾነ ጀማሪ ዝበሃል ሰብ ክርድኦም ዝኽእል። ጀማሪ ክበሃል ከሎ "What's your name? Where are you going?" ዝብላ ሲምፕል ነገራት ትፈልጥ፣ ቁሩብ ቃላት ትፈልጥ ሰብ ክርድኦ ዝኽእል ዓይነት ሰንተንስ፣ እቲ ዝቐለለ፣ እቲ ዝሓፀረ። My name is ተኽለ። ዳርጋ ኩሉ ጀማሪ ዝበሃል ዝፈልጦ ሰንተንስ። I am a student. I live in Massawa. Massawa is in Eritrea. I have a family. My father is a nurse. My mother is a housewife. My mother is a housewife ምስ በልና፣ ቀፂልና she ተልና፣ we are referring to the mother. She cooks our meals. She washes our clothes. ትሽዓተ ሲምፕል ሰንተንስ፣ ዝኾነ ኣብ ከባቢ ኤለመንታሪ ዘሎ ክብሎ ዝኽእል። ሕጂ ራይቲንግ ክንብል ከለና፣ እንተ ደኣ ብሰንተንስ ሓንቲ ሓሳብ ከነቐብል ክኢልና ብዘይ ጌጋ፣ ከምቲ ንሕና ዝሓሰብናዮ ገይሩ እቲ ኣንባቢ ክርድኣ ብዝኽእለሉ መገዲ ሓንቲ ሰንተንስ ክንህብ ተኽኢልና፣ ካልኣይቲ፣ ሳልሰይቲ፣ ራብዐይቲ፣ እቲ ሕቶ ናይ ምስራዕን ጉዳይ እዩ። ቀዳመይትን ካልኣይትን ገለ ተኸታቲለን ዝኸዳ ምዃነን ከነረጋግጽ ኣለና። ነዘን ትሽዓተ ሰንተንስ ከም ሲምፕል ሰንተንስ 1፣ 2፣ 3፣ 4 ኢለ ሰሪዐን ዘለኹ፣ ኣክንዲ ምስራዕ ኣካታቲልና ተጽሒፍናየን ሓንቲ ሕጥቦ ጽሑፍ ኾና፣ ሓንቲ ፓራግራፍ፣ very simple paragraph which explains everything። ቀሊል፣ ንጹር፣ ዝኾነ ሰብ ክርድኦ ዝኽእል ሓደ መልእኽቲ። ምክንያቱ ፓራግራፍ ማለት ዋን ኣይድያ ማለት እዩ። ዝተወሰነ ሰንተንስ ተደማሚሩ ሓደ መልእኽቲ ክሕልፍ ከሎ። ስለዚ these nine sentence are simple sentence. ሲምፕል ሰንተንስ ክንብል ከለና ቃል በቃሉ ቀሊል ንምባል ጥራሕ ዘይኮነ፣ ኣብ ኢንግሊሽ ስትራክቸር፣ ኣብ ኢንግሊሽ ግራመር ሰለስተ ዓይነት ሰንተንስ ኣለና። ሲምፕል ሰንተንስ፣ ኮምፕሌክስ ሰንተንስ፣ ኮምፓውንድ ሰንተንስ። ስለዚ ኮምፕሌክስ ን ኮምፓውንድ ደረጃ ይኮነ ሕጂ ኣብዚ ሕጂ ንዛረብ ዘለና። ግን ሲምፕል ሰንተንስ ብግቡእ ተተረዲእና፣ ብዘይ ጌጋ ክንፅሕፍ ጀሚርና፣ ሲምፕል ሰንተንስ ጆይን እንዳገበርካ ዝፍጠር እዩ ኮምፕሌክስ፣ ኮምፓውንድ። ስለዚ እሱ ኔክስት ስቴፕ። ሕጂ ግን ኮምፕሌክስ፣ ኮምፓውንድ ዝበሃል ሰንተንስ ዘይብሉ ብሲምፕል ሰንተንስ ጥራሕ ሰሪዕና ሓሳብና ክንገልጽ ንኽእል ኢና። እያ እታ መልእኽቲ ናይ ሎሚ መዓልቲ። ኦኬ፣ ካብዘን ሰለስተ ዓይነት ሰንተንስ ሕጂ ብሲምፕል ሰንተንስ ጥራሕ ምጽሓፍ ኢና ንዛረብ ዘለና። እታ ቀዳመይቲ ኢና ዘለና ሲምፕል ሰንተንስ ትበሃል፣ ኮምፕሌክስ፣ ኮምፓውንድ። Focus on the simple. A sentence starts in a capital letter and ends in a full stop. ኣዝዩ ኣገዳሲ ነገር፣ ብካፒታል ሌተር ጀሚሩ ፉል ስቶፕ ምውድኡ ኣዝዩ ኣገዳሲ ነገር እዩ። ፉል ስቶፕ ዘይብሎም ሰንተንስ ምንባቦም ኣይከኣልኒ፣ ምርድኦም ኣይከኣልኒ። ልክዕ ከም ቃላት፣ ሓሙሽተ ቃላት ተለያ ሓንቲ ሰንተንስ፣ ናብታ ቀዳመይቲ ተመሊስና ንርኣያ ክንደይ ቃላት ከም ዘለዋ። Number 1, my name is ተኽለ። እዘን ኣርባዕተ ቃላት ኣብ መንጎአን ስፔስ፣ ቦታ ዘይብሉ ኣላጊብና ንፅሓፈን። ፅሒፍና ክፍትኖ ኢና። Write it ኣላጋጊብኩም። You can never read it. ሰንተንስ ካብ ሰንተንስ ከዓ ከምቲ ቃል ካብ ቃል ብስፔስ ብቦታ ዝፍለ፣ ሰንተንስ ካብ ሰንተንስ ብፉል ስቶፕ ፍለ። ብፉል ስቶፕ እንድሕር ዘይተፈለየ፣ ከምቲ ቃላት ሓዋዊስና ስፔስ ከይሃብና ኣላጊብና ንፅሕፎ እሞ ምንባቡ ዘፀግም ልክዕ ከምኡ እዩ ዝኸውን። ስለዚ the most important thing ኣብ ሰንተንስ ብካፒታል ምጅማራን ብፉል ስቶፕ ምውዳእን እዩ። ሕቶ ተኮይና ከዓ ብኮስችን ማርክ ትውድእ። እዚአን ተፈሊጥና እሞ ሲምፕል ሰንተንስ እንድሕር ክንገብር ክኢልና፣ let's see this nine simple sentence now. ሓሳብና ብፅሑፍ ምግላፅ ወይ ራይቲንግ ስኪል ዝበሃል ምምዕባል መሰረታዊ ነገር ሒዝና ኣለና ማለት እዩ። ዋላ ሓንቲ ፀገም ዝበሃል የብሉን። እዘን ትሽዓተ ሰንተንስ ሕጂ ኣብዚኣ ንርኣየን። እዘን ትሽዓተ ሰንተንስ ኣብ ክንዲ 1፣ 2፣ 3 ኢለን ስርዓ፣ ልክዕ ከም ናይ ሕጥቦ ፅሑፍ ፓራግራፍ መልክዕ ተፃሒፈን ኣለዋ። My name is ተኽለ። I am a student. I live in Massawa. Massawa is in Eritrea. I have a family. My father is a nurse. My mother is a housewife. She cooks our meals. She washes our clothes. ኣዝዩ ቀለልቲ ሲምፕል ሰንተንስ ግን እዚ ጌጋ ኣለዎ ክትብሎ ዘይትኽእል፣ እሞ ከዓ ዝኾነ ይኹን ሰብ ኣብ ታሕተ ደረጃ ዓቕሚ ናይ ቋንቋ ዘለዎ ሰብ ክርድኦ ዝኽእል ፓራግራፍ ፅሒፍና ማለት እዩ። So this is what writing skill is. This is the base of writing skill. ምስ ግዜ ኣብ ሪዲንግ፣ ኣብ ራይቲንግ 3፣ ራይቲንግ 4 ሰንተንስ ከመይና እንዳንዋሕና ንኸይድ ወይ ነፍሲ ወከፍ ሰንተንስ ስትራክቸሩ እንታይ ዝብል ናብ ዲቴይልስ ክንከይድ ኢና። Every sentence should start with a capital letter. ኣብ ስክሪን ትሪኦም ዘለኹም ሰለስተ ኣገደስቲ ነገራት ጠቒሰ ኣለኹ። Every sentence should start with a capital letter. Very important. ካፒታል ለተር ዘይብላ ናይ ሰንተንስ መጀመርያ ምዃና ይፈልጥና። ምስታ ቅድሚኣ ዘለና ሓዊስና ክነንባ ኢና፣ ፈፂምና ከዓ ክንርድኦ ንኽእል ኢና። ስለዚ ብካፒታል ለተር ምጅማሩ እተን ቤዚክ ዝበሃላ ብፉል ስቶፕ ምውድኡን እዩ። Every sentence should give one message. ሓንቲ ሰንተንስ ምስ ተወደአት ገለ መልእኽቲ ተዘይረኺብና ኣይተወደአትን ማለት እዩ። ዘይተወደአ ሰንተንስ እንታይ እዩ፣ ከመይ ይመስል ክንርኢ ኢና ሕጂ። Every sentence must have a full stop at the end. If the sentence is a question, it should have a question mark at the end. ከምቲ ኣብ ጽሑፍ ኣዳሊልኩም ዘለኹ ማለት እዩ። Okay. These are what we call simple writing, the beginning of writing. ምናልባት እተን ጉጅለ group of sentences እንተ ደኣ ዝኾነ ትርጉም ደይሃባና ዘይተፈጸማ ዘይትውዳእ ክኾና ክላ እየን። ንኣብነት some of the boys፣ some of the boys ሓደ group of words እዩ። Some of the boys ገለ ካብቶም ኣወዳት ኢልና ዝብል ኢና። ዋላ ጉጅለ ቃላት ዋላ ኣርባዕተ ቃላት ይሃልዎ ግን ኣይተወደአን። እቲ ዝሰምዕ ዘሎ ሰብ some of the boys መሰንበበ ዝጽበዮ ነገር ኣሎ፣ ኣይተወደአን። Some of the boys ገለ ካብቶም ኣወዳት ከይዶም ድዩ መጺኦም ድዩ ተጻዊቶም ድዩ እንታይ ኢኻ ክትብለኒ ኢኻ ክጽበይ ይጽበ ተሎ ግን ኣይተወደአን ማለት እዩ። ሕጂ እቲ ሰንተንስ ውዱእ ምዃኑ ገለ ሰንስ ክህበና ኣለዎ። That's what we call the beginning of simple writing, writing skill ንብሎ። ተመሊሰ ሪቫይዝ ገብቲ ኮይነ እታ ከምቲ መጀመርያ ዝበልክዎ ካብ ሰሌዳ ንቐድሖ ራይቲንግ ስኪል ኣይኮነን። ሰብ እንዳንበበልና ንፅሕፎ ራይቲንግ ስኪል ኣይኮነን። ራይቲንግ ስኪል ናይ ፅሕፈት ክእለት ዝበሃል ካብ ሓሳብና ናብ ወረቐት ክሰፍር ከሎ እዩ። እዚ ከዓ ብዝቐለለ መገዲ ተቐሪቡ ንኣንባቢ ዝቐለለ ይኸውን፣ ዝነፀ ይኸውን፣ ሓሳብና ከዓ ብትኽክል ናይ ምስግጋር ተኽእሎ ይህልወና። እንዳበርትዐ ከይድ ከሎ ንሕና ዝሓሰብናዮን ትንባብ ዝርድኦን ፍልልይ የምፅእ እዩ። እዚ ተኮይኑ ከዓ እቲ ራይቲንግ ቅኑዕ የለን ማለት፣ ነቲ ክንብሎ ዝደለና ኣይበልናን ወይ ከምቲ ክርዳእና ዝደለናዮ ኣይተረዳእናን ሰብ። ስለዚ ጉድለት የምፅእ። Simple is beautiful. Simple is the best. That's all for today. ኣብታ ካልኣይቲ ነዚ ከነማዕብል ክንፍትን ኢና። Till then, bye bye. Have a nice time. Thank you very much.